داغماي سلامتا تقبلوا كبرات سمعتنا قتلوا بعوت أرجاز أفريقيا بسومن زي قربيو سناي مكتتال أفريقياويان عالم يبهجو عالم نافريقيا تبهج حنت هاجر زيغاتاتا بفلاي دما منسيات كوصون أب كال هاجر كيدوم كنورون زبهجو نعون مغبار زكالم زغبرون انتقينم أبت هاجر تسفايلن مالتيو أبت هاجر معبالن قطباو بلصغنان يلن مالتيو أبت هاجر ناي محدر حمق كمزلو أيمات إنيو نابنت إرترا دوباتا انت تغفتمو زيغاتاتا كم بهاقوم كوصون كاتون انت تفقد كندي سبات بفلاي دما منسيات كوصون مستدنادنو أب كل تشحن 18 أمونغو إرتران إثيوبيان وعل سلام مستبتحة 10 شحات ناب إثيوبيا كم سغرو بمذكار لومين تزغفت دما بعصفتات كوصو كم زغلو كغمتي كاليو مغنياتو بسغردوب زوصو أب قمتي اتغا بحقاو زوصو زتعات أتصفك خون سلزغل كابيرترا زوصو زيغاتات بزح مغنياتات كهلوهم يغيليو قال كابو من واح هاقراوي أقلقلوت حصرت قطباو تحستو تسفا زهب معبالن هنصتن بزي مهلاو وفري زي مهلاون كالن كهون يغيل حيالون كابوليتيكاو كنصلان مملاط كهون يغيل كاب هاجر كان يموت أدلت ويدفيت جن أبيرتراوين ترايز سحز يكونن أبزبز هاجرات أفريقيا كاب هاجرهم وتيم أب كلا هاجر كنبرو نايز دليل بزح قطر زيغاتات بفلاي دما منسيات أزي بزحيو إيش كويت زتباله أب دوب أفريقيا زمدبرو بيتسباوي نايترادو محبر بزغبرو مصنحة مسرت زبزح منسيات أفريقيا بفلاي دما توم تمرتي زغسمو كابتا هاجور وصيوم ناب كالئ معرباوያን هاجرات كسددو ወይ ክፈልሱ ከም ዝሕልኑ ከረጋግጽ ክኢሉሎ እቲ ማሕበር ካብ 18 ክሳብ 24 ዝዕድሚዮም መንስያት ኣብ 15 ሃገራት ዝነብሩ ልዕሊ 5000 ብዝገበሮ መጽናዕት መሰረት ቶም 52 ሚታዊት ሃገራቶም ከምኡን ኣህጉር ኣፍሪቃ ገዲፎም ናብ ካልኦት ሃገራት ክስደዱ መደብ ከም ዘለዎም ገሊጾም እቲ መጽናዕቲ ኣብ ዝወርሒ ዝዝከር 20 ሰነ መዓልቲ ስደተኛታት ምኽንያት ብምግባር ዝተኻየደ መጽናዕቲ ኣፍሪቃውያን ስለምንታይ ይስደዱ ወይ ይፈልሱ ንምልላይን ስደት ወይ ፍልሰት ኣብ ኣህጉር ኣፍሪቃ ዘኸትሎ ጉድኣት ንምፍላጥን ዓሊሙ ተኻይዱ ብዛዕባ ዝርዝር እቲ መጽናዕቲ ቅድሚ ምዝራብ ኣብ መንጎ ስደትን ፍልሰትን ወይ ስደተኛን ፈላስን ዘሎ ፍልሊ ምፍላጥ ኣገዳሲ እዩ ስደተኛን ፍልሰትን ብቋንቋ እንግሊዝ ሬፊውጂን ማይግራንትን ተባሂሉ ክጽዋዕ እንከሎ ብመሰረት ላዕለዋይ ተጸዋዒ ስደተኛታት ውድብ ሕቡራት ሃገራት UNHCR ኣብ መንጎ ክልቲኡ ዓብዪ ፍልሊ ዘሎ ስደተኛ ካብ ኩናት ግጭት ፖለቲካዊ ቅንጸላ ምስርጣይን ምስቃይን ማእሰርቲ ዓሌታውነት ኣድልዎን ካልእን ኣምሊጡ ውሕስነት ዘለዎ ቦታ ዘናዲ ተገዲድካ ዝካየድ ክኸውን እንከሎ ፍልሰት ድማ ብወለንታ ንምንዳይ ስራሕን ትምህርትን ናብ ካልእ ግዒዝካ ናይ ምንባር ባህጊ ኣቐዲሞም ምዝተሰዱ ስድራ ቤት ንምርኻብ ዝካየድ ዘይግዱድ ካብ ሓደ ሃገር ናብ ካልእ ዝግበር ጉዕዞ እዩ ብመሰረቲ ኣብ ልዕሊ ኣፍሪቃውያን መንስያት ዝተኻየደ መጽናዕቲ ዝበዝሑ መንስያት ናብ ካልእ ሃገራት ብፍላይ ድማ ናብ ሃገራት ምዕራብ ክኸዱ ዘመንዮም ምኽንያት ናይ ቁጠባ ፈለስቲ ዳ እምበር ስደተኛታት ክኾኑ ምኽንያት የብሎምን ኣብቲ መጽናዕቲ 44 ሚታዊት ናብ ካልእ ሃገር ክኸዱ ዝደልዩ መንስያት ቁጠባዊ ጸገም 41 ሚታዊት ትምህርቲ ንምቕሳም 25 ሚታዊት ሓድሽ ተመክሮ ንምድላብ 18 ሚታዊት ብሰንኪ ብልሽውና 12 ሚታዊት ፖለቲካዊ ጸገም 9 ሚታዊት ጸጥታዊ ዘይምርግጋእ 9 ሚታዊት ምስ ስድራ ቤቶም ዳግማይ ክሕወሱ 9 ሚታዊት ውልቃዊ ናጽነት ንምርካብ 7 ሚታዊት ድማ በሃይማኖታዊ ጉዳያት ከም ዝኾነ ይገልጹ
በዚ ምኽንያት ዝበዝሑ ካብ ኣህጉር ኣፍሪቃ ክወፁ ዝደልዩ መንእሰያት ብጉዱድ ምኽንያት ዘይኮነ ኣብ ሃገራቶም ዘሎ ጸገማት እንተተዓርዩ ናብ ካልእ ሃገር ምኻድ ክውገድ ዝከኣል እዩ። እቲ መጽናዕቲ ኣብ ሩዋንዳ፣ ጋና፣ ዩጋንዳ፣ ሞዛምቢክ፣ ጋቦን፣ ዴሞክራሲያዊት ሪፐብሊክ ኮንጎ፣ ደቡብ ኣፍሪቃ፣ ሪፐብሊክ ኮንጎ፣ አንጎላ፣ ኢትዮጵያ፣ ማላዊ፣ ኬንያ፣ ዛምቢያን ናይጀርያን ተኻይዱ። መንእሰያት ሃገራትኩም ሒዘንኦ ዘለዋ ናይ ኣሰራርሓ መገዲ ቅኑዕ ድዩ ተባሂሎም ዝተሓቱ ሩዋንዳውያን 60 ሚታዊት ጋናውያን ድማ 56 ሚታዊት እወ ኣብ ቅኑዕ መገዲ ለና ክብሉ እንከለዉ ዝተረፉ ብምልኦም ሃገራቶም ዘይቅኑዕ መገዲ ሒዘን ኣለዋ ክብሉ ይኣምኑ። ዩጋንዳ 58 ሚታዊት፣ ሞዛምቢክ 65 ሚታዊት፣ አንጎላ 72 ሚታዊት፣ ኢትዮጵያ 63፣ ናይጀርያ 95 ሚታዊት መንእሰያት ሃገራቶም ብዘይቅኑዕ ኣገባብ ይምርሓ ከም ዘለዋ ይኣምኑ። ኣብ ሱዳን እውን ኣቐዲሙ ቅድሚ ኩናት ኣብ ዝተኻየደ መጽናዕቲ እቲ ቁፅሪ 68 ሚታዊት እዩ ነይሩ። ናይ ዝተረፈ ሃገራት ድማ ተመሳሳሊ ሚታዊት ብምዃኑ ኣዝዩ ዘተሓሳስብ ከም ዝኾነ እቲ መጽናዕቲ ይገልጽ። እቶም መንእሰያት ኣብ ሃገራቶም እንታይ ምምሕያሻት ክርዩ ከም ዝደልዩ ተሓቲቶም ክምልሱ እንከለዉ ድማ ስራሕ ክፍጠር፣ ብልሽውና ክጎድል፣ ላዕለዋይ ትምህርቲ ክመሓየሽ፣ ሰላምን መረጋግእን ክህሉ፣ መሰረታዊ ትሕቲ ቅርጺ ተመሓይሹ፣ ጠለባት ህዝቢ ክመላእ፣ መሃዝነት ክተባባዕ፣ ኣብ ኣብያተ ጽሕፈት ሕልኽለኻዊ ሰራርሓ ቢሮክራሲ ክቃለል፣ ኣብ ልዕሊ ንግድን ነጋዶን ምትብባዕ ክግበር፣ ሰብኣዊ መሰላት ክመሓየሽ፣ ውልቃዊ መሰልን ሓርነት ሰባትን ክሕሎን ካልእን ዝብሉ ጠለባት ኣቕሪቦም። ቤተሰባዊ ናይ ተራድኦ ማሕበር ኤችኮዊትስ መንእሰያት ኣፍሪቃ ካብ ዘይግዱድ ፍልሰት ክድሕኑ ማሕበረሰብ ዓለም ብፍላይ ድማ ሃገራት ኣፍሪቃ ኩለንተናዊ ወፍሪ ከካይዱ መጻኢ ምዕባለን ብልጽግናን ኣፍሪቃ መንእሰያት ብምዃኖም ፍልሰት ናይዞም መንእሰያት ኣዕናዊ ከም ዝኾነ ድማ ገንዚቡ። ኣቐድም ኣቢላ ማዕከን ዜና ቢቢሲ ነዚ ኣመልኪታ ምስ ገለ መንእሰያት ናይጀርያን ደቡብ ኣፍሪቃን ኣብ ዝተዘራረበትሉ ዳርጋ 90 ሚታዊት መንእሰያት ካብ ሃገራቶም ክወፁ ከም ዝሕልኑ ብምዃኖም ረጊኦም ኮፍ ክብሉን ድሌታቶም ክሳብ ዝመላእ መጻኢ መደባት ሰሪዖም ናብሮኦም ክጅምሩ ከም ዝኸብዶም ክግንዘብ ተኻኢሉ። ወዲ 18 ዓመት ናይጀርያዊ ኣዮደ ኦኒ ኣብ ሃገሩ ናይጀርያ ሸኽለተ ኣልቦነት፣ ትሑት ጥዕናዊ ክንክን፣ ትሑት መነባብሮ ተወሲኽዎ ብዕጡቓት ዝግበር ጭውያ ተማሃሮ ብልሽውናን መንእሰያት ካብ ሃገሮም ክወፁ የገድዶም ከም ዘሎ ይሕብር። 91 ሚታዊት ካብ ዕርኽቱን መታዓቢቱን ድማ ናብ ካልእ ሃገር ከልኸዱ ክሱር ድሌት ከም ዘለዎም ይሕብር። ኣብ 2030 ኣፍሪቃውያን መንእሰያት 42 ሚታዊት ናይ ዓለም መንእሰያት ብዝሒ ክሽፍኑ እዮም። እዞም ናይ ስራሕ ሞተረ ዝኾኑ መንእሰያት ካብ ኣፍሪቃ እንተወፂኦም እታ ኣህጉር ልዕሊ ዝጸንሐ ናይ ምጽንቃቕ ሓንጎል ማለት ብሬን ድሬን ሽግር ተወሳኺ መሰናኽል ከጋጥሞም ዓብ ተኽእሎ ኣሎ። ክሰርሕ ዝኽእል እሞ ድማ እቲ ምሁር ኣካል ይኹን እቲ ሓረስታይ እንተደኣ ካብ ሓንቲ ሃገር ወፂኡ ዝያዳ ናይ ቢልዮናት ዶላራት ሃስያ ዘውርድ ኮይኑ ሕክምና፣ ትሕተ ቅርጺ፣ ስርዓተ ትምህርቲ፣ ቁጠባን ካልእ ኣገደሲ ናይ ብልጽግና መንገድታት ይተዓናቕፉ። ጥዕና ከም ኣብነት እንተተወሲዱ ኣብ ሓያሎ ክፋላት ኣህጉር ኣፍሪቃ ዋሕዲ ኣብያተ ሕክምናን ትሕተ ቅርጻዊ መሳለጥያታትን ኣሎ። 57 ሚታዊት ኣፍሪቃውያን እውን እኹል ጥዕናዊ ኣገልግሎት እኳ ዘይረኽቡ እንትኾኑ ሓደ ካብ ቀንዲ ጸገማትን ጠንቂ ከም ዘየድሊ ሞት ኮይኑ ዘሎ ግን ዋሕዲ ክኢላታት ሕክምና እዩ። ዝበዝሑ ኣብ ኣፍሪቃ ዝሞቱ ሕሙማት ብሰንኪ ዝሓደሮም ሕማም ዘይኮነ ብግቡእ ዝከናኸኖም በዓል ሞያ ጥዕና ስለ ዝስእኑ እዮም። ኣብ ኣፍሪቃ ዋሕዲ ሰብ ሞያ ብሓፈሻ ሰብ ሞያ ጥዕና ድማ ብፍላይ ዘጋጥም ዘሎ ዝተማሃሩ ክኢላታት ስለ ዘየለዉ ዘይኮነ ኣብ ልዕሊ ዘሎ ሓፈሻዊ ዋሕዲ እቶም ዝርከቦም ክኢላታትን ምሁራትን እውን ዝበለጸ ክፍሊትን ናብራን ንምንዳይ ካብ ኣህጉር ኣፍሪቃ ወፂኦም ኣብ ካልኦት ሃገራት ክሰርሑ ዝመርጹ ብምዃኖም እዩ። ኣብ ሕርሻን ተሪእና እውን ኣብ ሓያሎ ሃገራት ብፍላይ ድማ ኣብ ሃገራት ምዕራብ ኣፍሪቃ
መንስያት ጉብዝ ክብሉ ንኣሽቱ ዓድታቶም ግዲፎም መጀመርያ ናብ ዓበይቲ ከተማታት ቀፂሎም ድማ ሃገር ክቕይሩ ዝፍትኑ ብምዃኖም ኣብ ልምዓት ሕርሻን ምትሕግጋዝ ስድራ ቤትን ዓብዪ ሃጓፍ ከም ዝፈጥር ተገሊጹ። ምስ ዘሎ ትሕተ ቅርጽን መሳለጥያታትን ዓቕሚ ሰብ ተጓዲሉ ናይ ምህርቲ ዋሕዲ ከም ዘጋጥም ይገብር። ብመሰረት ጸብጻብ ሕብረት ኣፍሪቃ ዓመታዊ ኣሳት 70,000 ኪኢላታት ሰብ ዝተፈላለየ ሞያ ካብ ኣፍሪቃ ወፂኦም ናብ ዝተፈላለየ ሃገራት ይፈልሱ። በዚ መሰረት ኣህጉር ኣፍሪቃ ምስ ካልኦት ኣህጉራት ብምውድዳር ኣብ ቁልጡፍ ምጽንቃቕ ሓንጎል ኪኢላታት ትርከበላ። እዚ ቁጽሪ ትሕቲ 18 ዝዕድሚዮም መንስያት ክወፁ ዝሕልኑ ተወሲኾሞ ጎዳኢ ምዃኑ ኣየጠራጥርን። ሓያሎ ካብዞም ካብ ኣፍሪቃ ዓመታዊ ዝወፁ እሞ ብኡ ገይሮም ከይተመልሱ ዝተርፉ ኪኢላታት ሰብ ሞያ ጥዕና፣ ትምህርቲ፣ ምህንድስና፣ ሕርሻን ካልእ ኣዝዩ ኣገዳሲ ዓቕምታትን ዝሓቖፈ እዩ። ዝበዝሑ ሰብ ሞያ ጥዕና ንኣብነት ናብ ኤውሮጳ ብፍላይ ድማ ብሪጣንያን ፈረንሳን ከምኡውን ናብ ሕብራት መንግስታት ኣሜሪካ ክግዕዙ እንከለዉ ዝተረፉ ድማ ናብ ሃገራት ዓረብን ላቲን ኣሜሪካን ብምኻድ ተቖፂሮም ክሰርሑ ይመርፁ። ብመሰረት ውድብ ጥዕና ዓለም ቁፅሪ ህዝቢ ምስ ቁፅሪ ሓካይም ክነጻጽር እንከሎ ማእከላይ ገምጋም ሓደ ሓኪም ን1,000 ሕሙማት ክበጽሖም ኣለዎ። ሓንቲ 5 ሚልዮን ህዝቢ ዘለዎ ሃገር ንኣብነት ብውሕዱ ኣሳት 5,000 ሓካይም ወይ ዶክተራት ክህልውዎ ኣለዎም። እዚ ናይ ቁፅሪ ምንጽጻር ግን ኣብ ኣፍሪቃ ኣዝዩ ዘይተመጣጠነ እዩ። ኣብ ናይጀርያ ንኣብነት ሓደ ሓኪም ን6,000 ሰባት ይበጽሖም። እዚ ማለት 6 ዕጽፊ ናይ ማእከላይ ገምጋም እዩ። ኣብታ ልዕሊ 200 ሚልዮን ዘለዎ ሃገር ዘለዎ ሓካይም 10 ሚታዊት ካብ ክህልውዋ ዝግብኦም ሓካይም ጥራዮም ዘለውዋ። ኣብ ጋና 54 ሚታዊት፣ ደቡብ ኣፍሪቃ 37 ሚታዊት ኣገልገልቲ ሕክምና ክኾኑ ካብ ዝተምሃሩ ካብ ሃገሮም ወፂኦም ይሰርሑ። ካብ ኣፍሪቃ ወፂኦም ኣብ ካልኦት ሃገራት ናይ ዝነብሩ ዜጋታት ቁፅሪ ኣብ 2013 7 ሚልዮን ነይሩ። እዚ ቁፅሪ እዚ ኣብዚ ሕጂ እዋን ናብ 9.5 ሚልዮን ክብል እንከሎ ኣብ 2050 ድማ ናብ 34 ሚልዮን ክድይብ ከም ዝኾነ ኣብ ዓለም ለኻዊ ውድብ ገንዘብ ቤት ጽሕፈት ራእይ ቁጠባ ዓለም ይእምት። ኣፍሪቃ 60 ሚታዊት ካብ ህዝባ ዕድሚኡ ትሕቲ 25 ዓመት እዩ። ካብዚ ዓመታዊ ኣሳት 12 ሚልዮን ክሰርሑ ዝኽእሉ መንስያት ዓቕሚ ኣዳም ይበጽሑ። እንተኾነ 3 ሚልዮን ጥራዮም ስራሕ ክረኽቡ ዝኽእሉ ዝተረፉ ብሽቕለት ኣልቦነት ይሳቐዩ። ኣህጉር ኣፍሪቃ ወፍሪ ብምትብባዕ ዝያዳ ስራሕ ብምፍጣር ዝበዝሕ ዓቕሚ ኣዳም ዝበጽሐ መንሰይ ከተስርሖም እንተትኽእል ማእከላይ መነባብሮኦም ሰባት ምስ በዝሑ ቁጠባውን ማዕበየ። እዚ ድማ ናብ ስደት ናይ ዘምርሑ ሰብ ሞያ ኹን ሸቕለተ ኣልቦ መንእሰያት መነከየ። ኣብ ወርሒ ታሕሳስ 2022 ቁፅሪ ህዝቢ ዓለም 8 ቢልዮን ከም ዝበጽሐ ጸብጻባት ውድብ ሕቡራት ሃገራት ገሊጾም እዮም። ቁፅሪ ብዝሒ ህዝቢ ዓለም በዚ ዘለዎ ዕቤት እንተቐፂሉ ኣብ 2050 ናብ 9.5 ቢልዮን ክድይብ ምዃኑ እዚ ጸብጻብ ይሕብር። ኣብ ብዝሒ ህዝቢ ዓለም ቁፅሪ ኣፍሪቃውያን ብዛዕበየ መልክዑ ይዓቢ ምህላው ኣብ 2050 ሓደ ሕምሲት ማለት 25 ሚታዊት ናይ ዓለም ክሽፍን እዩ። እዚ ኣብ 1950 10 ሚታዊት ጥራይ ብምንባሩ ህዝቢ ኣፍሪቃ ኣብ ውሽጢ 100 ዓመት ዓብይ ዝላ ከመዝግብ እዩ። ኣብዚ ሕጂ እዋን 40 ሚታዊት ካብ ህዝቢ ኣፍሪቃ ትሕቲ 14 ዓመት እዩ። ገምጋማዊ ዕድመ ድማ 19.5 ብምዃኑ ኣፍሪቃ ምስ ዘለዋ ባህርያዊ ሃብቲ ክሰርሕ ዝኽእል ንኡስ ዕድመ ተሓዊስዎ ኣፍሪቃን ህዝባን መጻኢ ዓለም ቅርጺ ከትሕዝን ከማእዝንን ዘለዎ ዓብይ ከም ዝኾነ መጽሔት ናሽናል ጂኦግራፊ ትገልጽ። ስነ ፍልጠታዊ ምርምራትን ታሪኽን ከም ዝሕብርዎ ኣህጉር ኣፍሪቃ መበቆል ዘበናዊ ወዲ ሰብ እያ። ኩሉ ብዓለም ዘሎ ፍጡር ወዲ ሰብ ካብ ኣፍሪቃ ብፍላይ ድማ ምብራቕ ኣፍሪቃ ፈሊስዩ ንዓለም መሊእዋ። ንድሕሪት ምልሲልና ኣብ ታሪኽ ምስ ንርኢ ቅድሚ ሚልዮናት ዓመታት ቀረባ ዝማት ደቂ ሰብ ከምኒ ኒያንደርታል ዝኾኑ ዘበናውያን ደቂ ሰባት ሆሞሳፒየንስ ኩሎም ቅድሚ 70 ክሳብ 50 ሺህ ዓመት ኣብ ኣፍሪቃ እዮም ፈሊቖምን ናብ ካልእ ቦታታት ዓለም ፈሊሶምን። ናይ ዲኤንኤ መጽናዕቲ ደቂ ሰባት ከም ዝሕብሮውን መበቆል ደቂ ሰባት ኣፍሪቃ ምዃኑ እዩ።
ብዕቤት ንኤስያ ተኸቲላ ኣብ ካልኣይ ደረጃ ትስራሕ ኣፍሪቃ መበቆል ደቂ ሰባት ክነሳግን ንምንታይ ብዙሕ ህዝባ ቅድሚ ኩሉ ክዓቢ ዘይከኣለ ዝብል ሕቶ ክለዓል ነብሩ እዩ። መልሱ ድማ ሕማም፣ ኩናት፣ ጊላነት፣ መግዛእቲ፣ ፍልሰትን ካልእን ክጥቀስ ይከኣል። ኣህጉር ኣፍሪቃ ብናይ ሓሳብ መስመር ኤኳቶር ዳርጋ ብማዕረ ኣብ ፍርቂ ዝተመቕለት እያ። እዚ ፀሓይ ኣብ ልዕሊ ርእሲ ስለ ዝገብራ ንዝበዝሕ ክፋል መዋቒ ቦታ ክገብሮ ኣብ ውሽጢ ናይ ሓሳብ መስመር ትሮፒክ ኣብ ልዕሊ ምዉቕ ምዃኑ ናይ ሃሩድ ማለት ሂሚዲቲ ጠሊ እውን ዝሓቖፈ እዩ። ትሮፒካዊ ኣፍሪቃ ዝለዓለ ዓቐን ዝናብ ክረክብ ኣብ ልዕሊ ምዃኑ ሙቐትን ሃሩድን ተሓዊስዎ ብዝተፈላለዩ ንሕማም ዘቃልዑ ቫይረሳት ይኹኑ ባክቴርያታት ብቐሊሉ ክፋረዩ ይኽእሉ። ኣብዚ ከባቢ ዝነብሩ ሰባት ድማ ብዝተፈላለዩ ሕማማት ተጠቂዖም ኣደዳሞት ክኾኑ ጸኒሖም። ከም ወይቦ፣ ሸሮኽ፣ ዓሶ፣ ደንጌ፣ ውፅኣትን ካልኦት ሓያሉ ሕማማትን ድሒር እውን ከም HIV ዝኣመሰሉ ሕማማት ቀንዲ ቀተልቲ እዮም ነይሮም። እዞም ሕማማት ዛጊት ኣብ ዝተፈላለዩ ከባቢታት ኣፍሪቃ መጉዳእቲ ዘውርዱ እኳ እንተኾኑ በብእዋኑ ብዝመሓይሽ ዘሎ ኣገልግሎት ጥዕናዊ ክንክን ግን እናጎደሉ ክመፁ ጸኒሖምን ኣለውን። ሕማም ሓደ ህዝቢ ኣፍሪቃ ከምቲ ካልእ ከይዓበይ ከልኪሉ ዝጸንሐ እዩ። እዚ ካልእ ጊላነት እዩ። ንግዲ ጊላነት ዓረብ ከምኡውን ብኤሮጳውያን ዝተገብረ ኣትላንቲክ ውቅያኖስ ተሳጊርካ ዝተገብረ መሸጣ ብሚልዮናት ዝግመት ቁፅሪ ክኸውን እንከሎ ናብ ሰሜንን ደቡብን ኣሜሪካ ናይ ዝተወስዱ ኣፍሪቃውያን ቁፅሪ ጥራይ 15 ሚልዮን ይግመት። እዚ ናይቶም ኣብ መገዲ ዝሞቱ ካልኦት ሚልዮናት ቁፅሪ ኣየጠቓልልን እዩ። ኣብ 1850 ቁፅሪ ብዝሒ ህዝቢ ኣፍሪቃ 25 ሚልዮን ከም ዝነበረ እዩ ዝግለጽ። ጊላነት እንተዘይነብር እዚ ቁፅሪ እዚ ብውሕዱ 50 ሚልዮን ክኸውን ዝግብኦ ከም ዝነበረ ግምታት መጽሔት ናሽናል ጂኦግራፊ ይሕብር። ቀፂሉ መግዛእቲ ሃገራት ኣፍሪቃ ብኤሮጳውያን ስዒቡ ብዝተፈላለየ ምኽንያት ብፍላይ ድማ በሰንኪ ቀዳማይን ካልኣይን ኩናት ዓለም ህይወት ኣሽሓት ማየት ቀፂለን ሃገራት ኣፍሪቃ ናጽነትን ምስ ኣወጃውን ንሓድሕደንን ኣብ ገዛ ርእሰንን ብዘካየደው ኩናት ናይ ሚልዮናት ህይወት ቀዚፉ። ኩናት ዘኸተሎ ስደት፣ ትሑት መነባብሮ ዘስገደዶ ፍልሰት፣ ዘይምዕባል ቅርፂ ትምህርቲ፣ ትሑት ትምህርቲ ቅርፅን ኣገልግሎትን ዘይበቑዕ ምሕደራን ካልእ ምኽንያታትን ዘኸተሎ ምስዳድን ምፅንቃቕ ሓንጎልን ክሰርሕ ዝኽእል ዓቕምን ህዝቢ ኣፍሪቃ ከምቲ ዝድለ ከይዓቢ ካብ ዝገበሩ ዕንቅፋታት እዮም። ብሰንኪ እዚ ክሳብ ዕለተ ሎሚ ዓመታዊ ሚልዮናት ኣፍሪቃውያን ካብቲ ኣህጉር ወፂኦም ናብ ካልእ ኣህጉር ብምፍላስ ክሰርሑን ክነብሩን ይመርፁ። ቀረብ ምግብን ማይን ከምኡውን ትሕተ ቅርፂ እንተዘይሃልዩ ብዝሒ ቁፅሪ ህዝቢ ጎዳኢ እዩ። ኣንጻር ኩሉ መሰናኽላት ኣብ ኣፍሪቃ ዝግበር ዘሎ ዘገምታዊ ለውጢ ግን መጻኢ ወለዶ ኣብ ኣህጉሩ ክተርፍን ክሰርሕን ተስፋ ዝህብ ይመስል። እዚ እንተተገይሩ ድማ ናይ ለውጢ ሓይሊ ከም ዝኸውን ይግመት። እዚ ንምትግባር ጥሜትን ድኽነትን ክጠፍእ፣ ቅርፂ ትምህርቲ ጥዕናን ክምዕብል፣ ማዕርነት ጀንደር ክረጋገጽ፣ ሞት ህፃናት ከምኡውን ሞት ኣዴታት ኣብ ግዜ ወሊድ ክጎድል፣ ምስ ካልኦት ኣህጉራት ናይ ምዕባለ ሽርክነት ክህሉን ከድሊ እዩ። ንዓሰርተታት ዓመታት ኣብ ሃገራት ኤስያ፣ ደቡብ ኣሜሪካን ኤሮጳን ብዙሕ ህዝቢ ቀልጢፈን ከማዕብላ ሓጊዝዎን እዩ። እንተኾነ ኣብዚ ሕጂ ግዜ ናይ ወሊድ ዓቐን እናጎደለ ይመጽእ ብምህላው እቲ ዝኸዶ ዝጸንሐ ምዕባለ ኣዝሒልዎ እዩ። እዚ ተማሊኡ ከምቲ ተገሚትዎ ዘሎ ኣብ 2050 ህዝቢ ኣፍሪቃ 25 ሚታዊት ናይ ህዝቢ ዓለም ምስ ዝሽፍን እዛ ኣህጉር ኣብ ጂኦፖለቲካ፣ ዓለም ለኻዊ ንግዲ፣ ፍልሰትን ካልእ ኣገዳሲ ጉዳያትን ሓያል ጽልዋ ክህልዋ ከም ዝኸውን ይግመት። ኣህጉር ኣፍሪቃ ምስ ካልኦት ክትመጣጠር እንተኾይና ኣብ መደብ ብቑዕ ትምህርቲ ንህፃናትን መንስያት፣ ምኽታም ድኽነት፣ ምብቃዕ ጥሜት፣ ማዕርነት ጾታ፣ ዕድል ስራሕ ንመንስያት፣ መረግጋጽ ዝተመጣጠነ ኣታዊ፣ ሓገዝ ንዝተገለሉ ሕብረተሰባት፣ ምምዕባል ትሕተ ቅርፂ፣ ክታበት ህፃናት፣ ምዕቃብ ፀዓትን ምትካል ኣግራብን ካልእን ዝብሉ መደባት ሒዛ ክትሰርሓሉ ዘለዋ ዘይተርፍ ጉዳያ ኮይኑሎ
ሃገራት ዓለም ምዕባለአን ብዓመታዊ ቁጠባ ኣታዊታተንን ጸጋታተንን ዝግምግምዎ ኮይነን ሓጎስን ዕጉብነትን ጽቡቕ ምህላው ህዝብን እውን ኣብ ግምት ዘእተዋ ምስ ዝኾና ዜጋታተን ራሕሪሖመን ክኸዱ ኣይግደዱን እዮም። ኣፍሪቃውያን ካብ ሃገራቶም ከይወፁን እዚ ከረጋግጽዎ ኣለዎም። ኣህጉር ኣፍሪቃ ብጸጋታታ ዕቑር ሃብትን ንጥረ ነገራትን ኣዝያ ሃብታም ብምዃና ዳርጋ ሙሉእ ዓለም ብፍላይ ድማ ሓያላን ብቁጠባ ዝበልጸጋ ሃገራትን ጽልዋ ክሕድራላ ኣብ ፖለቲካዊ ንሕንሕን ዘለዋ። ሕቡራት መንግስታት ኣሜሪካ፣ ቻይና፣ ሩስያ፣ ኤሮጳዊ ሕብረት፣ ጃፓን፣ ሃገራት ዓረብን ካልእ ዳርጋ ዝበዝሓ ሃገራት ዓለም ቁራስ ሃብቲ ኣፍሪቃ ክመቐላ ወትሩ ዲፕሎማስያዊ ጻዕርታት ኣብ ምግባርን ዝርከባ። እዚ ከምዚ እናሃለወ ግን ዜጋታት ብፍላይ ድማ መንእሰያት ኣብ ክንዲ ምሕደራ ሃገራቶም ክመሓየሽ ወይ ክቕየር ዝጽዕሩ ራሕሪሖመን ክኸዱ ይጽዕሩ ምዃኖም ዘተሓሳስብ እዩ። ሃገራት ዓለም ንኣፍሪቃ ኣብ ዝበህጋሉ ዘለዋ ግዜ ኣፍሪቃውያን ንኻልእ ዓለም ምብሃግ ገዲፎም ኣብ ሃገራቶም እንተዘተኩሩን መጻኢ ኣፍሪቃ ብሩህ ምኾነ። ክቡራት ሰማዕትና ንሎሚ ብዓወት ኣረጋይ ዝተዳለወ ኣፍሪቃ ኣብ ሰሙን እዚ ኣብዚ ተዛዚሙሎ። ዝመጽእ ሰሙን ብኻልእ ትሕዝቶ ይራኽበና። ሰላም ቅነ።